سلام سلام كرات خاتاتلتي كمي ويلهم سلام ديكم أنا سلام يمنك مسكين كمي خاتم لا هنا ديكم باركس لما عنتي هم زتروا لهم ياو نار ما عنتو علنا لا رأنا بساعة أنا يورك لقوا هو فيديو التتعرف خن حواتي ما لسي يحزنهم متيانهم مستي أمراي لصرح له صرح لا رأهم تودي لا سمعهم لايك ورمالتي ቤተሰብ ለሆኑም ለ ሳብስክራይብ ነገርኩም ቤተሰብ ኹኑ ማለት እዩ እናሲ ብዛዕት ናይ በቀድማይ ዋጋ ወርቅና ኣብ ጀዛን ድለዋ ወርቂ ገዛየን ኣብ ጅዳና ኣብ ሪያድ ብዙሕ ወርቂ ገዛይ ገለታት ኢለ ለቂቃሲ ብዙሓት ኣሕዋተይ ከምዚ ልፀረፍ ክንመሲሉ ዲ ትሰሚዕክን ብቻ እንዴ ብኸመይ ክንሪኢኹኖ ደቂ ሪያድ ደቂ ጅዳት ሕመለኸን ገለታት ኢልኸን ሸር ኢልኸን ማለት እዩ በጣም እኮ ትገርመናትክን ነገር ኣነስ ታእየለክን ፀሪፈክን ድየ ሓደ ሓደ ኒአኽንስ ብጣዕሚ ኢኽን ተገርመኒ እዚ ሲ ዓዳእት ክንሲ ወርቂ ክጠቕመክን እዩ ጅዳና ሪያድ ለኸን ኣበዳን ወርቂ ልባህል ይትፈልጣይ ቅንጣብ ናይ እንታይ ልባህል ናይ ሽኤን ክዳውንቲ ኢኽን በ عد مساعتهن لتقمك النجار يتناجرن به يتصرفوكني كاوس تادي على الشاري لحتس جداي ريادي لله خن تحمل لخن يعني نسمع ورك جز إخن إتهامه خطأمكني عد خن يلو الحكم به أزيسي تعرف ديو خوينو أنس نات خن نجار ده يجرم الليلو تعرف ديو خوينو ولا تأيو زيس مخري المخرق أنا كاوغن أو كومنت بزح عينة صرفي رئيه بزي قدس سوشيال ميديا لسرحسه ميديا لسرحسه صرفي أبزانيا بقى صرفي وقصايو لميدناينا مالتي منه ما لسمعنا نقر يخوني أنا بتعم لو ميدايا جيم تايخل مزيا كتغمكني ورق حيث كنت أتخنس كتغمكني وا خداني تجزع لك عمزان من تجاجزان للو أحواتنا لك خامعتنسي نديام كاب برس ورقي البلتنا كاب قنطا من تجاركس هابل سنسلت ورق عبيت لي هوننا تناي مرعسي سنسلت قاله إنه إذن دمو حدا جرام حتى جرام لخنا بإذن خان بإذن خنجر خنا أنت سرحة من يلكن بي لا تعرف يولو الناسي حدا قايد لك أنستي حواتي واه نالت ما خرخنس تعرفي قاوله اللي تعرف إنك حدا حواتي تاي خلبت قدن دي للناس كنا رأيني أنا سلر أخوه كويه قدن زل جزعنا يزل حالنا يسي قدن دينا كنا رأي لا صحيفة من نجركم ما يبلي للرأي ليه الرأي نجر من متقمت نجر اللي بتشاجن قوم الخن صحيفة خن مالتي السو أنس لا أخن تتقم ي تناجرة لا أخن تتقم دي سارحة ورق تغمكني ورق جزال والخم به صرفي خواني سخنجين بزح صرف صحيف كان رئينا الخنينا منم تشجروا لي سلالت تصرفوا منم لقول لنا نجار اللي سلالت تصرفوا منم لمللي نجار اللي بزي قدس مالتيو تنجار خنجين بتصبوا فيديو تما خرغا قدن ديو بالحزنا يكنا ريكي قالنا لي بنا أبيري خي قلتها تخن ريكن بزحات في جدة خزي نشتي ورحت أني هيا عمت قيمة لي ورحت أني هيا بنا علي قدام مالتيو كابزن فلت أنا إجازة جن بق حنتي تفلت أيخن متشم تفلت أيخن حنتي زبع الجزا دخون نشتيني روان بي كان خالو تسي قدمنا لمس أبوزا عمت جيرا سللين مرن بقى تمركش سيء ولا رياض لن يو عرفتنا الدوالنس أو زي سبسرو ورق أين جزي تأخن بعد حريت لخن ورق التجزع منعمل أنا سحنت ورق إبلي سللت لني بخوم يبقى لك درجة كل خمس يبلغني خزون مالت أنا جن يبلغني لا قديتها جزء علي والخو قدنا فتنات خنيوات أتيس قديتها ورق تجزع إلى يهون خلنا قرلخو تعدى آتيخن لتغمكن بيتشانا بيتشا يتناجيرا ما أول واتسبوت ولا ما لا توزيون حسرنا تبتننا لحم عاد إذا تحسرنا صوت خيب بالسرات جيجنا
ناس عيد الناس عيد تقول يا صرح بسرعة جقنا እና በቃ ለዓልኻ ምንኣዲ ለዓልኻ ተዘይኒድ ካስ ማንም በቃ ሁሉ ይፀርፈ ካምቤ በዓልኻ ምንኣዲ ሓሽ እና እንታይ ክብለክ እንደልየ ፀርፊሲ ምንም ትርጉም የብሉ ናሰነፋት እዩ ቀድሚ ከዚ እውን ለክን ዝፀርፋ ደቂ ኣንስትዮ ተሪአኩማት በቃ ምንም ናስንፍና ምልክት ስለዝኾነ ኣይመስለኒ በቃ ልክዕ ሃማየ ክትሰርሓ ለይትኽእላ ሃማየ ክትሰርሓ ለይኽእላ ደቂ ኣንስትዮ ትክሰርሐኦ ዝግባእ እንታይ እዩ ፀርፍና ፀርፊ ብቻ እንዴ ኣነ ሕማይቱ ነገር ሆየ ፀረፍክኒ ከም ምክረምሲ ለየ ዓድኽን ኣትኽን ተቕምጦ ተደሊኽን ተቕምጦ ዝኾነ ስራሕ ተውፃሊ ተደሊኽን ሸይጥኽን ስራሕ ተውፃሊ ትኽእላ በቃ ደስ በለክን ተገይርኽን ወርቂ እውን ፅቡቅ የጥዕመልኽን ኢለ እየ መኺረን በ እዚ ለፅርፍቲ ኮይነስ እንዴ ለፅርፊ የኾነ ብትናተይ እስኸን ግን በቃ ኣጀንዳ ሲእንኽን ኣፍ ሰብ ናሓለኸን ኣነስ ብስርጎ እየን ምንም ኣደር መደር ለይብለን ከምቲ ናተይ ክሰርሓ ለይኽእላስ በቃ ኣውሪደን ናብ ፌስቡክ ሸር ብቻና ብቻ እየን ንኽእላ ኣውሪድኻስ ንዕና ከምዚ ትበሃል ለኽን ኢልካ ናብ ፌስቡክ ወሳድክን ብቻ ትኽእላ ምብርቲ ተዓሳ ይትኽእላ ኣጅኸን በቃ ኣብ ትግራይ ለኽን ዩቲዩበራት ኣጅኸን ነታብዐክን ቡቲለን ሰርሕ እንድሕር ይብልክና ናስኻ ተነስ መን ይኽብለን ኣርሰ በርስና ንድሕርኩም ዘይትባሃልና ማለት እዩ እና ዝሰንቲ ለዓፅድ ኣለኹ ብጣዕሚ ነዊሑ ንሓንሽኻ ግዛዕ ድማ እንትናበሉ ላፍርሐኒ ጭዋ ገለላኡ ንኣተዋ ዓፂድና ናብዛን ሓሰር ጌርና እንደገና ክጥጥዕ እዩ እዚ ሳዕሪ እዚ ልክዕ ሃም ቃንጫ እዩ እንትን ኮይኑ ኢደኩ ሓሪድኒ ሰንቲ ለተኺለሲ ሰንቲ ሳዕሪ እዩ ግን ብጣዕሚ ተመችዎ ናብ ቃንጫ እዩ ተቐይሩ ረጉዱ እዚ ከም ሳዕሪ ቤት ነገር ኮይኑ ለምሳሌ ሓሰር ይገብሩልኩና ኣፀድኩና ማንኛው ዊድዮ ክስራሕ ተሎ እዚ ሲ በቃ ናትና ህይወት እዩ ናትና ስራሕ እዩ ንምንታይ ከምዚ ትልና ገለ እዩ ዝፅቡቅ እምበ ላውረድካ ላወሰድካ ካብኡ ኮመንት ላኸድካ ንዐይ ወርቅ ኣለክ ደንዐ ሰበርሰን ከዓ ስትወርዴተንስ ዊዝ ነገረ ነፍተን መሓዝተን ገለ ንእስኪ ወርቂ ገዚእ ክደናላስ ይቃላለድ እዚ ቀልዲ ይኾነ ይመችኽን መንጠጋ ጅዛን ልለኽን ኣብሽራ ካብኡ ኮመንት ለርያ እየብ ጅዛን ልለኽን ጀዛ እንደይኮነስ በቃ መንጠጋ ጅዛን ሳብያ ብዓርሽ በሽ ምናምን በቃ ጠቕላላ ኣብ ገጠራት ልለኽን ይመችኽን ኩሉ ባኽን ይግነ ስራሕ ባኽን ይርከብ ቀርሺ ባኽን ይርከብ ፃዕሪ ባኽን ይርከብ ወርቂ ባኽን ይርከብ ገዛታት ቦታታት ኣብ ዓድና ልለ ባኽን ይርከብ ከዚ እውን ማለት እዩ እናሲ ካብኡኻ ብርያድላስ ዋይ ባዕልና ንፈልጦ ገለልትላ ትክክል ባዕልክን ትፈልጦ ካብ ከዝስ ድነወርኩን ህይወት ባዕልክን ትፈልጣ እምበ ማንም ሰብ ይፈልጥ ግዴታ ሃምዚ ስርሓ ግዴታ ሃምዚ ግበራ ልብል ሰብ የለይ ግን ትናተይ ዓዲ ምሳኣታ ክንድጠቕመክንሲ ወርቂ እስኪ ንሽተይ ወርቂ ሃብል ሰንሰለት ግዛ ብቻ እየለክን ኣይን ገዚት ክና ዓርፍ ሙዳይ ከም ምክሪ ዓይነት እስኪ ዓዲ ስለለለኹ ዓዲ ኣቲናስ ኣየና እየል ጠቕምና እስኪ ለዘን ልመፃ ኣሕዋተይካ ታእየል ጠቕመን ብለብል እየ ከም ሓሳብ ቪድዮ ሰሪሐ እየ እምበ ግዴታ ኣብቲ ናትክን ህይወት ኣትየ ከምዚ ስርሓ ይብል እውነት ዓድና ግን ትልጠቅሚ ለይጠቅሚ መን ይልፈልጦ ሓና ዓዲ ለኣተና ብቻና ብቻ ኣብ ስደት ኮይንክንማ በቃ ምንም ያ ኣቲክን ስለለይረኽኖ ኣይት ስለለይረኽኖ ኩሉ ኩነታቱ ታእይለድሊ በቃ ተኸዳውንትና ሽየን ምንም ሃምለ የድላ ሃምለ ይጠቅም ርኢና እየና ኒኡ በራቢን ሞሊኦም በቃ ናገዛ ኢና ንገሩም በይ ልደገ ትወፅእስ ምንም ትኽደነ የብልካ የመናኒ ብትክክል ኣነ እውን ካሽየነ ገዚአ ይፈልጥዋ ብቻ ኣውሶቕ ኸይደ እዚኣቶም ዞም ቆራፃት ገዛኹምስ ኣብ ዓዲ በቃ ገዛ ለገዛ ኣይልጠቕምክን ሙሉእ ገዛ ሙሉእ ክዳን ተዘይኮይኑ ንቤተ ክርስቲያን ናሽአን ክዳውንቲ ኣሎ ሙሉኣት ክዳውንቲ ትገዝኣት ደለኽኑ እሱ ትሙሉእ ግን ንቤተ ክርስቲያን ይጠቕመክን ናብ ደስ ዝበለክን በቃ ናብ ፀበል ዲና ክርስትና ዲና መርዓ ድዩ ኩሉ ይጠቅም እንታ ናብ ካልእ ግን እንታ ከምዝታት ከምዚ ተኸዲነ እየኒኹ ፅካ ካብ ሱቃት ትገዝኡ ግን በቃ ልገዛ ይጠቕመክን ዋላ ትናሽየን ልልክዕ ከምኡ እዩ ልገዛ ካብኡ ብዙሕ ተይልካ ለመወልወል ትገብሮ ቆሪፅካ ምናምን በ ንቤተ ክርስቲያን ይኹን ንዕዳጋ ይኹን ንመርዓ ይኹን ንክርስትና ይኹን ንፀበል ይኹን ፎቲኽን ፀሊእኽን ኣፍታ ወርቂ ግን ከዚ እውን ኣፍታ ወርቂ እየኒኹ ናብ ኣየ ክመፅእ ተመሊሰ
الساقين لجرام 26 شحاتين يخزي وسيهم لجرام 26 شيء تخنسي حصوه تناي شيء انخدام شحي حمشتي خلتا شحلها كنت أليف خنس أو زي ما تخنس وي مولو لي تقما وي لجزا همزي ملا علي مرا جزا تحتك أب جزا وشتق جزا خن خنت صرح اللي يطعمك كندي من ما يطعمك كني لا يم خيرة تتجاجي كرتا لا تصرف جني يخوني تصرف خنان حواتي لا تصرف فيديو يخوني نيرو بتساجي بتصرف بملاس من مترجم أولي تصرفي ناشانة فاتيو منهم كسرح لي خير تعاقمو تصرفنا تصرف بتحصل زقنات منهم بتصرفي من السلخنية غني لي باي باي